ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ፣ ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ፣ ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ዘሐጉስ ብስራት ካብ ዘመን ቶይስ። ዘመን ቶይስ ካብ 2018 ጀሚሩ ከቕርቦም ዝጸንሐ ብዓይነቶም ፍልይ ዝበሉ መምሃሪ ቋንቋ ትግርኛ፣ ሕጂ እውን ንደቅኹም ካብ ስክሪን ናጻ ንምውጻእ፣ ዕቤቶምን ናይ ቋንቋ ብቕዓቶምን ክብ ብምባል ንቕድሚት ዘሰጉሙ መጻሕፍትን ናይ ድምጺ መጻሕፍትን ቀሪቡ ጆባእ ይብለኩም። ንእሽቶ መጽሓፈይ፣ መሰረታውያን ፊደላት ትግርኛ ብህያው ኣሳእል ዝቖመት ናይ ጀመርቲ መምሃሪት መጽሓፍ። ቸ፣ ቻነያ፣ ቸ፣ ቹ፣ ቺ፣ ቻ፣ ቼ፣ ቺ፣ ቾ። ልሳን ሕርሻ እንስሳ፣ ድምጺ እንስሳን ሓጺር ዛንታ መሳሊ ዝሓዘለትን ህጻናት እንዳተዘናግዑ ክመሃሩላ ዝኽእሉ መሳጢት ኮይና፣ ብተወሳኺ ንባህልና መሰረት ገይሩ ምስ ደቅኹም ፍቕሪ ዝዘርኡ መዛሙር፣ ሕንጢትን ዕንዱን ዝሓዘት ናይ ድምጺ መጽሓፍ እያ። ሕንጢት ሙኖ ኣቲ ሕንጢት ሙኖ፣ ርእይ ውዒልካያ ዘይትምኖ፣ ዘይትጽገብ እንጌራ ልማኖ። ፊደላተይ፣ መሰረታዊ ናይ ትግርኛ ስርዓተ ትምህርቲ ዝሓዘት፣ ንመማህራን እውን እንተኾነ ከም መወከሲ መጽሓፍ እተገልግል ዓባይ ህያብ ንወለዲ። መኣስ እዚ ጥራሕ፣ እታ ብዙሕ ተደላይነት ዘለዋ ኣብ ዕዳጋ ተወዲኣ ዝነበረት ልሳን ህጻናት ንሳልሳይ ግዜ ተሓቲማ ተዳልያትልኩም ኣላ። ዘመን ቶይስ ንነፍሲ ወከፍ ሕንጻጽ፣ ሕብሪ፣ ኣሳእል፣ ፊደላትን ቃላትን ብደቂቕን ረቂቕን ፈቲሉ ኣሊሙ ከም ዘቕርቦም ውጽኢቱ ይምስክሩ። ዝያዳ ሓበሬታ ዘመን ቶይስ ወይ ድማ ሮራ ፕሮዳክሽን ምውካስ ይከኣል። መሳርሕትና መከፋፈልቲ እዘን መጽሓፍቲ። ዕንዱ ወደይ፣ ዕንዱ ወደይ፣ ኣንባር ኢደይ ሕንጥልጥል ክሳደይ። ኣታ እዚ ደኣ ትፈትዎ ኮሜድያን እንድዩ። ኡይ፣ ሰላም ክብለኒ። ገዛ ባንዳ መስጊድ በዚ እዩ ምሽ? እንድዒ፣ ኣነ ወዲ ትራቨል እየ፣ ኣብዚ ኮንኩም ገዛውቲ። ብላዕሊ ዲኮንካን መጺኻ? እወ፣ ብላዕሊ እየ መጺአ። እንታይ ደኣ ረኣኻዮ እንዲኻ? ኖ፣ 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 ኖ። ብላዕሊ ክብለኪ ከለኹሲ ብፓራሹት እየ ኣብቲ ጎልጎል ዓሊበ። ሰሚዕኽኒ ዶ ሓቢብቲ? እወ፣ ሰሚዐካ እንዴ። እሞ እዚ ዶ ኣይኮነን እቲ ማይ ጃሕጃሕ ዝብሎ? ኖ፣ ኖ፣ እዚ ማይ ጃሕጃሕ ዘይኮነ ማይ ካሕካሕ እዮም ዝብልዎ። ደይነ ሕጂ እቲ ቡምባ ዓጽዮሞ ስለ ዘለዉ እዮም እምበር ኮኒ፣ እታ ቡምባ ክፍት መሰ በልዋ እኮ ማይ ጃሕ፣ ጃሕ፣ ጃሕ እያ ክብል። እሞ ደሓን ምስ ከፈትዎ ምሕተትና፣ ኣነ ከኣኒ ማይ ካሕካሕ ዘይኮነ ማይ ጃሕ፣ ጃሕ፣ ጃሕ ክብለኪ እየ። ሕራይ? ኣንተ ጥዑይ ደይኮንካን ኢኻ። ትኽ ኢልካ ደይትዛረብ። ከማይ ትኽ ዝበለ ስሩዕ ቁመና ዝውንን እኳ ዘየለ እንቲ ሽኮሪና። እንታይ ደኣ ኮንኪ? ንስኻ ደኣ ልክዕ ከም ማዕጺድ ዝጎበጥካ እንዲኻ። ዋ። ማዕጺድ እኳ ትኽ ተቢልካያ ካባኻ ትነውሕ ጽብቕቲ። ሎማዓንቲ እዝኒ ሎማዓንቲ። ሎማዓንቲ ሓሙስ ዕለት 9 እዩ። ሓሙስ ኣብ ዓመቱ ኸኣ ይበሃል። ሕራይ በል። መታን መሊእኻ ክትጸድቕ ሰዓት ክንደይ ኣላ? ኦኬ፣ ዋጋኣ። ዋጋኣ። ልክዕ ከምዛ ናተይ ሰዓት ኣብ ውሽጢ 5 ግራም ወርቂ ዘለዋ እንድሕር ደኣ ኮይና ክቡራት ኣለዋ። ኣንታ በጃኻ ኢለካ እንዶ ኣነ ግዜ እየ ዝሓተካ ዘለኹ። ግዜ፣ ግዜ ዶ በልኪ? ግዜ ደኣ ብዘይ ቁም ነገር ወግሕ መሲ። ኣንታ በጃኻ ኢለካ እስከ ስእልካ ኣይተስኣኒ። ኣነስ ምሳኻ ዓጀው ክብል ከይተረድአኒ እዚ ግዜ ሸለው ኢሉ ስለ ዝኸደሲ ሰዓት ክንደይ ኮይኑ እየ ዝብለካ ዘለኹ። ኣሃ። እሞ ሓፍ ዶ ከብለኪ? ይህ ደኣ ሓፍ ተብለኒ። እንድሕር ቁሩብ ኣበርኽ ኣቢለክስ እዛ ካቴድራል ክትረኣየካ እያ። ሰዓት ካብኣ ክትርኢ። ይህ ደኣ ኣብ ኢድካ ከለካ ሰዓት ናብ ካቴድራል ትሰደኒ። ኖ፣ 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 ኖ። እዚኣ ክትከብረኪ እያ ሽኮሪና። ዘይትረግምዮ ከይኮነኪ። እታ ኩሉ ድኻ ከይከፈለ ዝርእየላ ንሳ ትሕሸኪ። ሓራይ? ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሮቢታ ታክሲስታ፣ መልክዑ ቸኮላታ፣ ኣንባቢ ጋዜጣ፣ በላዒ ቆስጣ ሳላጣ፣ ገፋፊ ጣጥ መዓንዱ ጣጣ። ከመይ ክትብል? እንታይ ሕጂ ገጢምኪ ገለ ማለት ድዩ? ወዲ ኣቦይ ወዲ ኣደይ፣ ተማም ገይረ ስለ ዝግጥመካ፣ ተማም ገይረ ገጢመልካ ኣለኹ፣ ሓዛ ጥራይ። ኣተይ ስቕ እስኪ በሊ። ገዛ ክትሃርሚ ኢልኪ ዘየለ ቃላት ኣላጊብኪ ኮፍ ስለ ዘበልኪ እዮም ዝገጠምኩ ገለ ኮይኑ ተሰሚዕኪ። ቆስጣ ሰላጣ ገለ ስለ ዝበልኩኻ ድየ ኣተጊገካ? ከምኡ ስለ ዝበልክኒ ሕጎስ እምበር እንታይ ኮይነ ትግብ? ኣነ እኳ በላዕ ኣሕምልቲ እየ ክበሃል ዝደሊ። ውይ፣ ሓምሊ እንዳተባሃልካ ድማ ትጽረፍ። እዚ ጽቡቕ እዩ? ስቕ እስኪ በሊ። ንስኽስ ካብ ዓሌት ሓምሊ መዓስ ዶ ወጺኺ ኢኺ? ዱባ ካርነሽም፣ ብርጭቕ ጋሕቴላይ። ዋ፣ ተግደፈኒ በጃኻ። ኣነ ካርኒቨርስ እምበር ሃርኒቨርስ ክኸውን ኣይደልን እየ። ኣቲ እዚኣቶም ከ በዓል መን እዮም? እዋይ። እዚኣቶም ዶ? እወ። በዓል ጅርጅር፣ ሞሎኽያ፣ ባምያ ብቋንቋ እብራይስጥ ብኸምዚ እዮም ዝጽውዑ። እዋይ፣ እዋይ፣ እዋይ። እሞ ካርኒቨርስ ጅርጅር ድዩ ዋላስ ሞሎኽያ? ውይ፣ ኣታ ኣስተሓምል በጃኻ። ዋ፣ ኣነ ንኣሕምልቲ ክበልዖም ዘይኮንኩስ ኪድ ሓምሊ ቁስጣ እንዳበልኩ ክጻረፍ ኬፍ ዝበኒ። ኣይ፣ ዊንታ ፋራ። ኣሕምልቲ እኳ ፍቱናት መግቢ ጥዕናን ኣንዋሕቲ ዕድሜናን እኮ እዮም። ተግደፈኒ በጃኻ። ኣሕስቦሞ፣ ሓምሊሲ ንባዕላ ደው ዘይበለስ ንዓይ ደው ክተብለኒ። ፈቲኻ ጸሊእካ ዝበልዐ እዩ ዝመንዕ ኣታ ሙሉዕ ዋሒድ። ኣብ ርእሲ ስጋኺ ስጋ እንዳኣኸልኪ ኣብ ኣኸር ከም ትፍንጀር ምዃንኪ ጥራይ ፍለጢ። ኣብ ጥቓኺ ከይንጸንሕ እሞ ምስ ተፈንጀርኪ እቲ ስጋኺስ ኮጆ ኮይኑ ከይኣትወና ይፍርሕና። ኣታ በይ እሞ ወሸለ ኣትዩ ቁሩብ ከማን ስጋ ምደረብካ ኔርካ። ዝኾነ ሕጂ ብህጹጽ ደልየኪ ኢልካኒ ኔርካ እንታይ ኮንካ? ኦ፣ እዚ ኣብዚኣ ጠጠው ኢልካ ኣይኮነትን ትዕለል። ሓንቲ ቪያጆ ሪጋይ ኣኺላ ስለ ዘላ ኣብጽሕ ኣቢለ ክመጽእ እየ። ኣብታ ፋንታይ ድላይካ ኣዚዝኪ ጽንሕኒ፣ ቀልጢፈ ክመጻኪ እየ። ሓራይ፣ ተደንጒኻ ከም ዝኸይድ ፍለጥ። ከም ቃሕ ዝበለኪ ግበሪ። ሽሻይ ዘየለኪ ተኾይኑ ዋላ ክትጥልዒ ትኽእሊ ኢኺ። ዋ! ከምኡ ድዩ? በል ክጽበየካ እየ። በጃኻ ግን ኮንትራት ተረኺብካ ከይተላግስ። ኣየላግስን እየ። እባ ጽንሕኒ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኦ፣ ቤላ ሓፍተይ። ቤላ፣ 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 ቤላ። እንቋዕ ረኸብኩኺ። እዋ። ደሓን ዲኻ ክንድዚ ኣገዲሰካ ደኣ? ናብ ቴሌፎን ክደውል ኢላ ዓጽያታ ኣላ ምስ በለትኒ፣ ያ ከመይ ድየ ተሸርሺረ? ኣነ እሞ ላይብረሪ ክመጽእ ከለኹ ሞባይለይ ልኩት ከም ዘብላ ትፈልጥ እንዲኻ። እፈልጥ፣ ግናሲ ኣብ ኣገዳሲ ኣኼባን ኣብ ስራሕን ቴሌፎንኪ ከም ተጥፍኣ ስለ ዝፈልጥሲ፣ ኣብ ስራሕ ከይትህልዊ ኢለ እናተጠራጠርኩ እየ መጺአ። ናይ ደሓን ዲኻ? ንምንታይ ኢኻ ደሊኻኒ? ካብ ናይ ባባ ኮላሲ፣ ሃንጎሊማ፣ በላዒ፣ ሰሪሕካ ናብዚ ገዛ ገለ ነገር ሒዝካ ዘይትመጽእ ካብ ዝብላ መርዛማት ቃላት ንኽገላገል ኣብ ቃታ እየ ዘለኹ። ኣብ ቃታ። ከመይ? ሓንቲ ሰኪትካ ብላዕ፣ ዶሩም፣ ጭርም፣ ልበስ ጥራይ ትብል ጓል ሄዋን ተረኺባ። ከመይ፣ ከመይ? እስከ ኣይተረድኣንን፣ ከመይ ማለትካ እዩ? ዕንደአ ዝጓሓፍ እማ፣ እማ ገንዘብ ኣለዋ። እንታይ እዩ ዝጓሓፍ? ገንዘባስ ናብ እንዳ ጓሓፍ ክትጉሕፎ ደልያ ማለትካ ድዩ? ኣየ ሄሉ፣ ኣየ ሄሉ። ናብ ናይ እንዳ ጓሓፍ ማኪና ወይ ናብ እስካሪኮ ትጉሕፎ መዓስ መሲልኪ? ናባይ እምበር፣ ናባይ እያ ትጉሕፎ። እንታይ ትብል? እሞ ገንዘባስ ናብ እስካሪኮ ዘይኮነስ ናብ ኣቢኮ እያ ክትጉሕፎ ደልያ ማለት እዩ። ሕጂ ሒዝክኒ ሄሊኮ። ኣይ፣ ኣታ፣ ኣታ ኮይነ ኢላ፣ ኣታ፣ ኣታ፣ እስኻስ ሓራይ ንገንዘባ ደሊኻ። እሳኸ ካባኻስ እንታይ እያ ትረብሖ ዘለዋ እስከ? ከቢድዋ። ሑብ። ብፍቕረይ ዓበድበድ፣ ዓበድበድ እዩ ኣትይዋ። ኣብ ናይ ፍቕሪ ቀላይ ኣጥሒልካኒ፣ ብናይ ፍቕሪ ጃልባ ኣንሳፊፍካኒ ኣቢተይ ጥራይ እያ ትብል ዘላ። ናይ ብልብኻ ዲኻ? ኣብ ናዕሪ ብሑበይ ፍዝዝ፣ ቅዝዝ፣ ምኽኽ ኢላ እያ ዘላ። መጀመርታ ግዜ ድያ ንዓኻ ተፍቅር ዘላ? እወ፣ ማለትሲ፣ ንሳ መቸምሲ ከምኡ እያ ትብለኒ። ንእሽተይ ዲኻ? ከንፈራ ገለ እየ ክንደይ ሸረፍ ምዃና ዘይረኣኽዋ። ብዕላላ ግና ንእሽተይ ባምቢኒ ማለትሲ ጥቦት እያ ትመስል። ብዕላላኻስ ንእሽተይን ዓባይን ክትፈልጥ ትኽእል ኢኻ ማለት እዩ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሓራይ በል፣ ሓፍ ኣብለኒ እሞ ካቴድራል ክሪኣ። ቅድሚኡ ግን ኣነ ከምዚ ተዋዛያይ ኣስሓቕ ከምዚ ኮሜድያን ዓይነት ኣወዳት ስለ ዝፈቱ ሞባይልካ ክትህበኒ ኢኻ። ዋይ ድፍረት፣ ዋይ ድፍረት። እዋ፣ ክገርመኪ ሽኮሪና፣ እዛ ሞባይለይ ትሪኣ ኣለኺ? ሓንቲ ንሳምፕል ተባሂላ እዚኣ ጥራይ እያ ተሰሪሓ። ኣሽንኳይ ክህበኪ ከደውለኪ ከማን ኣይክእልን እየ። ንሰብ ከማን ኣትሒዘያ ዶ ይፈልጥ? ኣንታ ቁጽሪ ሞባይልካ እየ ዝብለካ ዘለኹ። ዋ። ኣብ ናጻ ግዜ ዝረኸብኩሉ ደዊለ ይቖጽረካ እሞ፣ ንስኻ ካብ መጺኻ ተስሕቐኒ። በቃ፣ ንምስሓቕ ጥራይ ክትደልይኒ? እንታይ ደኣ? ኮሜድያን እኮኒ ንዓና ክተስሕቑልኩም ዝተፈጠርኩም ባምቡላታት ኢኹም። ዎ፣ ግንኪ። ግን ኣብ ሓንቲ ሰሓቕ 20 ናቕፋ ክትከፍሊ ኢኺ። ኣታ ዋላ 2 ናቕፋ ክኸፍለካ እየ። 2 ናቕፋ፣ 2 ናቕፋ፣ 2 ናቕፋ ዋጋ ማስቲካ። ዋ፣ ካብ ከምኡ ደኣ እሞኒ፣ ንስኻ ዝሰራሕካዮ ፊልም ናይ 2 ሰዓት ሙሉእ ብ2 ቅርሺ መሊኤ፣ ከማን ናይ ሆሊውድ ፊልም እንድሕር ደኣ መሊኤ፣ ትግርኛ ፊልሚ፣ ሀ? ሙቕሽሽ እዮም ዝብሉ። እወይ ኣርት፣ እወይ ኣርት፣ ጻትለይ ኣለኹ፣ ኣርት፣ ኣርት፣ ኣርት። እሞ እሱ እኮ ፕሌይባክ እዩ። ኣነ ግን ላይፍ መጺአ ከስሕቐኪ። ሰሚዕናካ ቻርለስ ቻፕሊን። እንታይ፣ እንታይ? ንዓይ፣ ንዓይ፣ ንዓይ ዲኺ? ዋ! ከምኡ እሞ ዋላ ተማህሊልካ ገለ እንዲኻ ዘይትረኽቦ? ከመይ? ዋ! ኣንታ ሓወይ፣ እሱ እኮ ከምዚ ናትካ እንዳዓፈረ ለለ እንዳበለ ኣይኮነን ዘስሕቐካ። ብዘይ ቃላት በቃ፣ ብዘይ ቃላት እኮ እዩ ሰሓቕ ክርትም ዘብለካ። በቃ ደሓን፣ ደውልለይ እምበር ኣነ ኸኣ ተዳልየ መጽየ ክሳብ ትሽንፍኒ ከስሕቐኪ። ቻው ሽኮሪና። ዋ፣ ንዓባ እሞኒ። ዋ፣ ሓፍ ኣብለኒ ካቴድራል ክርኢ። ሓፍ ከብለኪ? ዋ፣ ሓፍ ኣብለኒ። ግን ኖ፣ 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 ከተርስሕኒ ኢኺ ሽኮሪና። ኣብታ መወዳእታ ስካላ ሞደይቢ ኣብኣ ኮንኪ ትኽክል ልክዕ ክትረኣየካ እያ ካቴድራል። ሓራይ? ቻው። ኣብኡ ከለኺ ኸኣ ናይ ዳንጀር ምልክት ከይትበሃልን ክንዳና ክትኮንን ብጻዕቂ ብልዑ እሞ ሽዑ ምስ ገጀፍኪ ኣወዳት ክስሕቢ ኢኺ። ሓራይ? ችድ፣ ምዕጅሎ። ዋይ፣ ኣነ ምጓድ ዝሰኣንኩ ድዩ መሲልካ? ንስኻ ኢኻ ከምዚ ናተይ ቅጥኒ ክተምጽኦ ዘይትኽእል እምበር፣ ኣነ እንተደለየ ኖርማል ኣብ ውሽጢ ወርሒ ምጽኦ። ዋ። ድማ ኸኣ ውሽጢ ወርሒ? ኣረ ከመይ ጌርኪ ትኽእሊ? ስማዕ እንዶ፣ ትርጉም ምርጓድ እኮኒ ምዕሻው እዩ። ሕጂ ርኢኻ ኣለኻ፣ ኣነ ንቑድ ብዘምሽዕሹ ሽዑ ይረጉድ። ኣብ ውሽጢ ወርሒ ሽዑ ክንድኻ ምኾንኩ። ጻይታትለይ እዛ ዶና። በቃ። ዋ! ከመይ ራጀል ድያ መስለኪ? ከምዚ ንሕና ንሕክዮ ብዛዕባ ጮርማ፣ ካስማ፣ ብሓጺሩሲ ብዛዕባ ኬፋት ጥራይ የዕላላ። ጓል 25 ዓመት ትኸውን ዶ? ዋ! ሄሎ! እንታይ ደኣ ኮንኪ ደኣ ኢኺ? እቲ ዝነኣሰ ዕያላ እኮ ወዲ ቻኖቨ እዩ። ጓል ሰያዕን ትወልድ ድያ? ኣሃ፣ ቆልዓ ከ ኣለዋ እዩ? እወ፣ ቆልዓ ዘይኮነ፣ ምስቲ ወዲ ቤንቲ ኡነ፣ ቤንቲ ትረን ሓዊስካሲ ቆልዑት ኣለዋ ምባል ሓይሽ። ብሓፈሻስ ክንደይ እዮም ማለት እዩ? እሱስ ደሓን ጸገም የለን፣ ትረ ጥራይ። እንታይ ትብል? እሞ ምሳኻ መሊእኻስ ኳትሮ ኮንኩም ኣለኹ ማለት እዩ። ዋ፣ ኣባ ሄሎ። ንዓይ ደኣ እሞ ልክዕ ከም ፋዘሮም ሕሰብኒ እምበር። ዋ፣ ኣንተ እስኻ ኣብ ጥዕናኻ ኣለኻ ዲኻ? ያ፣ ኾም ሎሚ ገይሩ ኸማን እማ ጥዕና ፈልፊልለይ፣ እማ ጥዕና መጺኒ ይፈልጥን እያ። ከመይ? ሄሎ፣ ያ ንዕባ ተረደኒ። ኣብ ስሩሕ ገዛ፣ ኣብ ንጹህ ዓራት፣ ንመናበሪና ዝኸውን ኣብ ሃገርገር ዝበለ ሱፐርማርኬትሲ ዜሮ ማኖ ጌርካ ዳኽል እንዳተባሃልኩስ፣ እዚ ዕድል ኣይኮነን? ደንጉየኪ ዶ? ኣይደንጉኻን። ግን ብስራት ስለ ዝበልካኒ፣ በቃ ከምዚ ነዊሕ ዝተጸበኹኻ ኮይኑ ተሰሚዑኒ። ርኢኺ ዊንታ ሓፍተይ፣ ነብስና እኮ ትነግር እያ። እዛ ሕጂ ዝነግረኪ ኣብ ህይወትኪ ጠቓሚት ስለ ዝኾነሲ፣ ነብስኺ ዶ ከምኣ ኢላ ነጊራትኪ? ሸፍተ ብቻ ክማራ ተሃዊኻ ንገረኒ በል። ትማሊ ሓደ ዓቢ ሰብ ኣብ ናይት ክለብ ብተደጋጋሚ ዝረኣየኪ ብዛዕባኺ ከዘራርበኒ ኢሉ ኣብዚ መጺኡ ካብ ስርሐይ ኣብኪሩ ናይ ሙሉእ መዓልቲ ሕሳበይ ደፊዑ ኣብ ኣስመራ ፓላስ ኣብኡ ኣብሊዑ መቑሽሾ ሂቡ ሓደራ ኢሉ ሰዲድኒ። ብዛዕባይ ደኣ እንታይ እንዳበለ ክዛረበካ? ካብታ ናይ ሕማምኪ ላስ ቬጋስ እኮ እዩ መጺኡ። ኣብኡ 11 ትራካት፣ ከመይ ዝኣመሰለ ሱፐርማርኬት፣ ደረጅኡ ዝሓለዎ ቤት መግብን ቤት መስተን፣ ኣብዚ እንዳ ኮርያ ኸኣ ከመይ ዝኣመሰለ ገዛ ኣለዎ። ቁጽሮም ብትኽክል ዘይፈልጦም ንኣሽቱ ድኳናት ወዘተ ኸኣ ኣለዎ። እንታይ ትብል ኣለኻ? ናይ ቬጋስ ኣመሓዳሪ ድዩ? ትኸይዲ ትም በሊ። ዋ፣ ናይ ቬጋስ ኣመሓዳሪ እሞ ክንዲ 1% ናቱ ከማን የብሉን። ኣመሓዳሪ ደኣ ደይ ብደሞዝ እዩ ዝናበር። እሞ ሓራይ ደሓን ብዛዕባይስ እንታይ ኢልካ እባ ንገረኒ። በቃ ንሓፍትኻ ካብ ዝሪኣሲ በቃ ድቃስ ዝበሃል የብለይን። ብፍቕራ ቃልቃል ኢለ ነዲደ። ቅድሚ ሕጂ ተሰሚዕኒ ዘይፈልጥ ስምዒት ተሰሚዕኒ። በጃኻ፣ በጃኻ ሕራይ ጥራይ ትበለኒ እምበር ድላያ ክገብረላ ኢሉስ ሓሻካ ዝርንዛሕ እኳ እዩ ነቢዑ ገጹስ ብንብዓት ተሓጺቡ። ኢሂ፣ ኣነ እንታይ ኮይነ ድየ ዝስምዓካ ዘለኹ? ናይ ብሓቅኻ ዲኻ ትኽልም ዘለኻ? ኢሂ፣ ተኾንኪ 30 ዓመት ምብጻሕኪ ፈሪሕኺ ዓመት ዓመት ቀባሕባሕ ምባል ዶ ደሞ ይሓይሽ ኮይኑ? ካብ ባባ ደሽ፣ ካብ ማማ ቬንቲ፣ ካባይ ችኳንታ እንዳኸንበንክን እንዳሰረቅክን ምንባር ይሓይሽ? መን ከምኡ ኢልካ? ኣነ ከምኡ ኢለ? ከምኡ ዝብል ቃልሲ ካብዚ ኣፈይ ወጺኡ ድዩ? እንታይ ደኣ እሞ ትብሊ ኣለኺ? ኣነ ዝብል ዘለኹሲ፣ ኣነ ሕራይ ዝበልክዎስ ናይ ኣውሎ ምንታይ ንዓኻ ድላይካ ዝገብረልካ እባ? እዚ ኣብ እንዳ ኮርያ ዘሎ ገዛ ብሽምኪ ክገብረልኪ፣ ኣብዚ ኸኣ ከመይ ዝኣመሰለ ትካል ክገብረልኪ፣ ኣብዚ ኸኣ ሞዴል ዝኾነት ማኪና ክገዝኣላ ኢሉ። ድሕሪኡ ዘሎ ኸኣ ባዕልኺ ትመላልእዮ። እስከ ረኣየለይ ርእሰይ፣ ዝኾነ ማህረምቲ ረኣየካ ኣሎ ርእሰይ? ናይ ምንታይ ማህረምቲ? እንድዒ፣ ምናልባት ብኸቢድ ተሃሪመሲ ዓጀውጀው የስምዓኒ ከየሉ ኢለ እየ። ኣየሎ፣ ያ ኣየሎ። ኣነ እንተ ዝህረም ርእሰይ ዓጀውጀው ዝብል እምበር፣ ንስኺ እኮ ሰማዒት ኢኺ ዘለኺ። ወይለይ፣ ወይለይ፣ ኣታ ሓቅኻ እባ ኢኻ። እሞ ንስኻ ደሓን ኣለኻ? ማስ ዝኾነ ማህረምቲ ገለ ኣየጋጠመካን? ናይ እንደምን ማህረምቲ? ርእሰይ እምበር ማሳጅ፣ ማሳጅ ተገይርለይ። ብኡማ ገንዘብ ገይራ እኮ እያ ልኽዓ ገዲፋትኒ። እንተተይ መዓት እዩ። ናይ ምንታይ መዓት? ሽግረይ ተቐንጢጥለይ እንዳበልኩ መዓት ዝበሃል ከይተልዕሊ። ሓራይ እቶም ደቃስ ምሳኻ ድዮም እስኻስ ምስቶም ደቃ ዲኻ ክትቅመጥ ዝብላል? ብኸምዚኣ እንደ ኢላ እማ ሓራይ ኢለያ። ንሳ እያ ንስደት ጸሊኣ ጠቕሊላ ናብዚ መጺኣ እምበር፣ ንሶም ግን እኹላት ስለ ዝኾኑ ኣብ ባራ ተትካሎም ሒዞም ኣብኡ እዮም ክቕመጡ። ኣበይ ኢኻ ተላሊኻያ ኸ? ዋ፣ እዚ ደኣ እሞ ፍሉጥ እንዲ። ኣብ ጩርማ፣ ኣብ ናይት ክለብ፣ ኣብ ናይት ክለብ እየ ተላልያ ሄሉ። ዓባይ ድያ ንእሽተይ ከ? ፋቻ ከም ዝበልዐ ደኣ ቁሩብ ትግጠም እንድያ፣ ግን ፋካ ኣሎ። ከመይ? ብናይ ገጻ ዕጥርጥር ምባል፣ ብናይ ጎረሮኣ ስብሒ ጠልጠል ምባሉ፣ ኣካይዳኣ ከኣኒ፣ ደጉለጽ፣ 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 ደጉለጽ ምባሉ። ዋ፣ ኣንታ ናይ ብልብኻ ዲኻ ትዛረብ ዘለኻ እዚ ኩሉ? ስጋ ፍርዙን። ወረት እንዳ ኣችኣ ቁሩብ ግጅፍ ስለ ዝበለ፣ ክትመጽእ ክትሪኣ ከለኻ፣ ከምዚ ማናቱ ቆልዑ ተሓቒፋ ትመጽእ ዘላ እያ ትመስለካ። ግን ፋካ ኣሎ። ፋካ ተሎ ኸኣ ኩሉ ኖርማል እዩ። ኖርማል። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኣታ ሮባ ሓወይ፣ ናይ ብሓቂ ኸ ዲኻ ባዕሉስ ክንድዚ ሃፍቲ ኣለኒ ኢሉ ነጊርካ? ኣንቲ ወሆም ኢሉ ነጊርኒ። ወረ ዝነገረኒ ዝረሳዕክዎ ከማን ክህሉ ይኽእል እዩ። ደሓን፣ ደሓን። ዝረሳዕኻዮን ዘይበለካን ባዕለይ ከከዋውኖ እየ። እዚ ደኣ ጉጦ፣ መን ዲኺ እስኺ? ብመልክዕኽን ነብስኽን ኮታ ብፍቕሪ ለዘይ ዘይ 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 ኢሉ ከመይ ድዩ ሃነነነንን ኢሉ ዘሎ? ኣነ ሓፍትኻ ከመይ ተጠላቢት ድየ? ኣታ ክንደይ ድዮም ዓንጀልጀል ዝብሉለይ ንዓይ? ኣቲ ዊንታ ሓፍተይ፣ ኣቲ እዞም ኣወዳት ከነፍቅር ኮልና ከመይ ዳይና ጎምጸጸጸጸ ንብል? እውይ፣ እውይ፣ ወዲ ምዃን ጸሊኤ እየ ዘለኹ። ኣነስ ከምኡ እብል ነይረ። ምሽ ዳ? ናትካ ስወረካ ብሉ። ንሸዊት መሓዛይ ኣቃጥብኒ ክትብለኒ ከለኻሲ ንብዓት ሓሊፍካ። ልዛይ ልዛይ ትኸውን ምንባርካስ ረሲዕኻዮ ማለት ድዩ? መን? ኣነስ ልዚ ነይረ። እዚ እቲ ዝሽየፍ እዩ። ደይሽየፍ ብታሕቲ ትሰዶ ነበርካ ኸዓ እስኻን ስሬኻን ትፈልጦ። ኦ፣ ኣደ፣ ኣቶ ክንደይ ተጋንኒ ኢኺ? ከይተኾንካ። እምቢ ኣይከውንን እዩ ምስ በለትካሲ መስተ ሰሓሒብካ። ክሳብ ትሽምብር ኣይኮንካን? እሞ ብላዕሊ እምበር ብታሕቲ ዶ ሸምፒኖ? ኣታ ግደፈና እንዶ። እዚኣ ተላ እኮ ላዝም ከኣ እዚኣ ኣላ ማለት እዩ። ላዕልን ታሕትን እኮ ዘይፈላለያ ናይ ሓንቲ ሳንቲም ክልተ ገጽ እየን። ጌጋ ደኣ ክለኣለይ እምበር ኣነስ እንደ ስጋብ ኣብኡ ዝበጻሕ ኮይኑ ይስምዓንን። ድሕነትካ እንዶ ንግደፎ። እዚ ናይ ሕማመይ ከ ኣብ ከምኡ ዝበጽሐ ዶ መስለካ? ሓሊፍዎ፣ ኣምኒ። ሓሊፍዎ። ኣነ እብለኪ ኣለኹ፣ ኮይስ ተዘይልክዮ፣ ማእሞን ፓምፐር ክዕንጠቕ። እውይ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኣንታ ኣነስ፣ ኣንታ ኣባ ሓወይ ይሓልም ደይ ደለኹ? ዋ፣ ነዚ ክረእታ ኮይነ ኢልኪ። ኣነ እዚ ዕድል እዚ ምስ ኣጋጠመኒ ዝሓልም ዘለኹ ኮይኑ ተሰሚዕኒ። ሽዑ ንሓደ ካብቶም ጀምዓናስ፣ ንዓስ ከታ፣ ኣነስ ዶሪመ ድየ ዘለኹ ወላ ይንቀሳቐስ እየ ዘለኹ ምስ በልኮስ፣ ኖ፣ ኖ፣ ንስኻ ደው ኢልካ ኢኻ ዘለኻ ኣይብለንን። ብኸመይ ኢኻ ሓቂ ምዃን ኣረጋጊጸ። እዋ። እወ፣ ወረ ቀንጥወኒ ክብሎ እንዳሓሰብኩ ከለኹስ፣ ኣሞረይ ድውል ኣቢላ፣ ኣቢተይ ናተይ፣ ናይ ብሕተይ ምስ በለትኒ፣ ከም ሚሳይል፣ ከም ሚሳይል ተወንጪፈ እየ ከይደያ። ኣረ ጓል ክንደይ ዓመት ትኸውን? ዋ፣ ዕድሚኣ ደኣ እንታይ ኢላ ሓቲተያ? ትሓታ እምበር ተኾንካ ዘይትሓታ ደኣ። ዋ፣ ክትተኣኻኸቡ እባ ክትእክበካ ደይኮነትን ትዘልል ደላ። ኣንቲ ሄሉ፣ ንጓል ኣንስተይቲ ዕድሚኣ፣ ንወዲ ተባዕታይ ድማ ደሞዙ ይትሕተት እንዲ ዝበሃል። ንሳ እኮ ዘይሓተተትኒ። ኣይ፣ ንስኻ እሞ እንታይ ደሞዝ ኣለካ ኢኻ ከይትሓተካ ትፈርሕ? ካብ የብለይ ንላዕሊ ደኣ ትፍርሕ እንታይ ደላ? ዕድሚኣ እንተ ደኣ ሓቲተያ ከይትስንብድ ኢለ ሰኪተ፣ ሰኪተ ስኽ። ኣታ ሓራይ ብግምትሲ ወይ ብገምጋም ክንደይ ጌራ ትኸውን ጓል ክንደይ ዓመት ትኸውን? ኣብ ገዛ፣ እባ ኣብ ገዛና ኣብዚ ቀረባ ግዜ ዝተጠቅዐት ባነር ናይ በርዝደይ ኣላ። ርኢኻ? ሕጂ ነፊዕካ ኣቢኮ። እንታይ ትብል ነይራ? ጓል ክንደይ፣ ንመበል ክንደይ ዕድሚኣ ተልዕል ነይራ? እስከ ንገርኒ። እ? ቲቲ፣ ናብ ዕለተ ልደትኪ እንቋዕ ኣብቅዓኪ ትብል ጽሑፍ እዩ ዘለዋ እምበር፣ ዕለት ኮነ ዓመተ ምህረትሲ፣ ኣይተጻሕፈን። ሓመድከ ከይትፍለጥ ኢላ። ብግምትሲ ጓል ክንደይ ዓመት ትኸውን? ዋ፣ ብግምት ደኣ፣ ጓል 50 እኳ ክንደየናይ፣ 49 ግን ትኸውን። እውይ! እውይ! እውይ ቅርጸት! ኣታ! ምስ ኣዴኻ ትኣክል ኢኻ ናብራ ክትገብር ትውስን ዘለኻ? ዋ፣ ሄሉ ኸኣ፣ ዘርከበስ እንዳኸርአ ደርፍ ብሉ ጀምዓና። ንሳ እኮ ወሲና ኣላ። ውይ፣ መጀመርታ እዚ ጽዩፍ ቃላትካ እሞ ኔ በሎ ሓራይ። ደሓር ከኣስ፣ ዋ፣ በጃኻ ኢለካ ንዓ ናብ ቀልብኻ ተመለስ ኢኻ ትብል ዘለኻ። ያ ትሄሉ፣ ንስኺ ትርድእኒ ኢለ ናባኺ መጺኤስ፣ ንስኺ ኸኣ ከምዛ ዘይትርእስ ገገም ትብልኒ ኣለኺ። ስማዕ ኣቤል፣ ንስኻ እኮ ንእሽተይ ኢኻ፣ ክትምርዖ ክትወልድ ትኽእል ኢኻ። ዋ፣ ኢሂ ጽባሕ ንግሆ ወሊድካ ምስልኻ ክትርኢ ትደሊ እንዲኻ? ያ ሄሉ፣ ንዓለም ደኣ እሞ ኣነ ድኻ መደኽደኽ ተውሊደላ ኣለኹ እንዶ። ናተይ ከይኣኽላስ፣ ከማይ ንኣሽቱ ድኻታት ከኣ ክውስኸላ? ኣታ በጃኻ ኢለካ ኣተሓሳስባኻ ቀይሮ። ደሓር ከኣ እዚ ትብሎ ዘለኻ ሃብቲ እኮ ጽባሕ ንግሆ ምስታ ተምጽኣ ድኻ ዝኾነት ጓል ሰብ ክተጥርዮ ትኽእል ኢኻ። ወይ ንስኺ፣ ካብ ጉይ መዓል ክሳድ መሓዝ ይብሉ ለባማት። እዋ፣ ባዕላ ብኽሳዳ ተታሒዛትለይ ከላሲ፣ ናበይ ተታሓዛ ሓራሙ ዘኺድሲ እንታይ ኣለኒ? ሕጂ ናባይ መምጺእኻስ እንታይ እዩ ክብለካ ኣለኹ ኣነ። ናባኺ መምጺኤ ዶ? ጽቡቕ። ምናልባት ካብ ገዛ እንተ ደኣ ጠፊኤ፣ ኣብ እንዳ ኮርያ ዓስኪረ ከም ዘለኹ ክትፈልጥን ንገዛ ከኣ ከተፍልጥለይን ስለ ዝደለኹ እየ። ቻው። ንዓ፣ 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 ኮፍ በል እሞ፣ ኮፍ በል። ሕጂ እንዳተበገስኩ እንዲኻ መጺእካ ዘለኻ፣ ኣብ ስራሕ ከኣ ህጹጽ ጉዳይ ኣለኒ። ደሓር ድሕሪ ሰዓት ልክዕ ኣብዚኣ ንራኸብ፣ እዛ ጉዳይ እዚኣ ክነብስላ ምዃንና ፍለጥ። እሺ፣ ንሃነይ ክነግራ እሞ፣ ኣብ ቤላ ክላስ ዘለዎ ገዛ ከኣኒ ኣብኡ ተራኺብና ንዕልል። ኣታ ምስኣ ከኣ ትላለያ ምስ ቤብ ኖ? ንዓ ከኣ ደስ ይብላ። ደሓን ንሱ ቀስ ኢልና ክንገብሮ ኢና፣ ጸገም የብሉን። ብለካ ኣለኹ ግን ድሕሪ ሰዓት ኣብዚኣ ንራኸብ። ጸገም የለን። ስምዓኒ እንዶ፣ ዕድሚኡ ኸ ከመይ? ማለተይሲ፣ V8 ድዩ፣ ራቫ፣ ቮልክስ ወይስ ጆንቶ? እቲ ሞተሩ እኳ ናይ ቮልክስዋገን እዩ። ካቨር ግን V8። እሞ ፋቻስ ተማም ገይራ ኣኪላቶ እያ። ኣቲ ንሱ ሕሸኪ፣ ካብዞም ናይ ሱሳታት ሰብዓታት፣ ናይ ሰማንያታት ተስዓታት ዓጁስ ሕሸኪ። ደሓን ዲኻ ደኣ? ንዓይ ንሓፍትኻስ ከምኡ ክትምነየለይ? ኣይትዓሽዊ እባ፣ ሰብዓታት ደኣ እሞ ሕጊግ እንዳበሉ ጦቅ ከብሉኺ። ቀልጢፎም ዝኹርቡ፣ ሃብቶም ዘውርስኺ፣ ዝደለኽዮ ባምቢኖ ሒዝኪ ዓለም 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 ምባል ኣይሕሸክን? ምዃን ሓቅኻ ኢኻ። ግን ሃብታም እንድሕር ኮይኑሲ ክሳብ ሕጅስ እንታይ ኮይኑ እዩ ሓዳር ዘይገበረ? ኣቲ እታ ኾንክቲ፣ ምስዚ ኩሉ ሃብቱ ሓዳር ኣይኮነንስ ሓዳራውቲ ከም ዘለዎስ ግድን እዩ። ግና ሓዳሩስ ኣብ ባራ እዩ። እሞ ኣነ ሕጂ መበል ክንደይ ይኸውን ኣለኹ ማለት እዩ? ኣንቲ ዋላ መበል 100 ኩኒ፣ ንስኺ ዘገድሰኪ እተን ዝበለኪ ብስምኪ ክገብረልኪ ከም ዘለዎ እዩ። ክላ፣ ኦሮማይ፣ በቃ ሕጂ ደኣ ቬጋስ ናይ ምኻድ ሕልመይስ በኒኑ እዩ በለኒ። ኣንቲ ሰብ ጥዕና ኣለኪ ድዩ? ቬጋስ ብኢዳን ብእግራን እንዳመጻትክሲ ናብ ከርተት ክትብሊ ክትከዲ ደሊኺ ኣለኺ? ክትሽቅሊ ደሊኺ? ኣንታ እንታይ እሞ ክገብር? በቃ እዛ ናይ ቬጋስ ሲም ካርድ ሓንሳብ ኣብ ሓንጎለይ ምስ ኣተወት ምውጻእ ኣብያትኒ። እንታይ እሞ ክገብር እስከ? ሓንቲ ሓልዊንታ ሓፍተይ፣ ንስኺ ጥራይ ትገብርዮ እንታይ ኩሉ ሃፍቱ ከመይ ጌርኪ ትቆጻጸርዮ እሞ? ቬጋስ ኣይኮነን፣ ዋላ ሽዑ ከም ማጅላን ዓለም ሙሉእ ክትኮልያ ትኽእሊ ኢኺ። ዋው፣ ቤላ። እሞ ሽላሎ ቆሊባሎ እንድዩ ዝበሃል፣ ኣቀላጥፋ። ኣድራሽኡ ሃበኒ። ግድን እምበር፣ ኣነ ሮቤል እበሃል። ዋላ ብኸቢድ ዘይደሃል፣ ኣብ ኩሉ ዝዳኽል፣ ዳኺሉ ዝኽምብል፣ ከምቢሉ ዝቐብር። ሕዚ 07 ግበሪ። ፍልልይ ኣረኣእያ ኣባላት ስርዓት ደርግ ኣብ ጉዳይ ኤርትራ ብሚዛናዊ ኣገላልጻ፣ ንርሕቀት ኣተሓሳስባ ሰውራ ኤርትራ በቲ ሓደ፣ ምስጢር ንኽኸውን ቅድሚ ሕጂ ብዝኾነ ጸሓፊ ዘይተጻሕፈ፣ ፈተነ ምንቅስቓስ ብስም ቆላማ ሓደገኛነቱ እተቃልዕ ናይ ስራሕ ዝምድና ምስ ሻለቃ ደሓር ኮሎኔል መንግስቱ ሃይለማርያምን ከም ዋና ኣመሓዳሪ ኤርትራን ተመክሮ 13 ዓመት ምስ ስርዓት ደርግ መምህር ኢሳቅ ጸጋይ ኣብ መጽሓፍ ኣብ ረመጽ መንበር። ኣብ ረመጽ መንበር ንምርካብ www@fregabar.com ክትረኽብዋ ትኽእሉ። ከምኡ እውን ደውሉ። መጽሓፍ ኣብ ረመጽ መንበር። ሃይ ሰሊ ሽኮር። ከመይ ውዒልካ? ሶሪ ሽኮሪና። ዋ፣ ከይሓተትኪ ዲኺ ኮፍ ትብሊ? ሰብ ኣለዋ። ሶሪ፣ እሞ ተሰብ እኮ ኣነ። ኣይኣምንኒ። መናቲ፣ እታ ኮምፕላ ዝመስል ጃኬታ፣ እታ በዓልቲ መንዲልሲ ንስኺ ኢኺ? እወ ኣነ። ዓይንኻ ዶ ሕውዝውዝ ኣቢለካ? ጸቢቐልካ ዶ? እውይ! ንስኺ ኢኺ ሶስና ኣብ ማይ ጃሕጃሕ ዝተራኸብና? እውይ፣ ዋዕ፣ ንሶስና ሽኮሪና፣ ብመልክዕ ዝረኻኽባ ዘይብላ ግርማ ከተማ። ኣደድ! ንዓኺ ቆጺረ ነይረ። ሶሪ፣ ሶሪ፣ ኣይትሓዝልይ፣ ኣነ ክኸይድ እየ። ዋ፣ ሕራይ። ይብለኪ። ዋ፣ ኣንቲ ወረ እንቋዕ ሰብ ኣይጸንሐ ኣብዚ። ዋ፣ ኣምላኽ እኮ የውጽእኒ። ኣነ ከመይ ዝበልኩ ሰለብሪቲ፣ ኣነ ከመይ ዝበልኩ ፌመስ ሰብሲ ኣብዚ ምሳኺ ክረአ። ወረ እንቋዕ ሰብ ኣይጸንሐ ኣብዚ። ሰብ ተዝጸንሕ ነይሩ ብለኪ ኣለኹ፣ ገዛ ከይደ ብፈትሊ ምተሓነቕኩ ነይረ። ቻው፣ ቻው፣ ቻው። ዋ፣ በል ክትፈልጥ ምሽምካ። ዋላ ኣብ ገዛኹም ከይድካ ብሰቲ ዝዝንስነስ ዋላ ኣብኡ ተሓነቕ። ብናይ 5 ቅርሺ። እንድዒ እሱ ከማን በዝሓካ። ሕንቕ ኣቢልካ ሰዓም ንግደር እዩ ትብሊ። ኣታ ዋ። ግዝጊድ። ዋ፣ ስዲ። ዋ፣ ገና ሕጂ ትምለስ። ኣቲ፣ ሕጻባ ስተ፣ ከም ዕምበባ ሱፍ ንኹሉ መንእሰይ 360 ዲግሪ እተዝውር ጸሓይ ገዲፍካስ ናበይ ኣቲ ሽኮሪና? ግስ ግናይ። ዋ፣ ከመይ ድያ ልበይ ዲግ ዲግ ክትብል ጸኒሓ? ንስኺ ብዘረባይ፣ ኣነኸ ብመልክዕኺ ልበይ ካብ ሰፈራ ተነቓኒቓ። ኣይትሓስስ፣ ተሓሲስካ ለመጭ። ናይ ብሓቂ እየ ዞሲ። እቲ ኮምብላ ዝመስል ጃኬትክስ ከመዲኡ ዝበልዎ በዓለገ ስዲ እዩ በጃኺ ኢለኪ። ውይ፣ እቲ ጃኬት የላ ተገይርካ። እውይ፣ እውይ። ነዚ ኩሉ መልክዕሲ ኣብ ውሽጢ ሓቢእዎ ከይድ ነይሩ። ድሕሪ ሕጂ እታ ንመጽሓፍ ብጎበሮ ኣይትፍረዶ ትብል ጥቕሲ ንጓል ኣይትፍረዳ ብኣጀል ብትብል ክእርመ። ሓሳዊ፣ ተረስደኒ ኢኻ ዘለኻ ምሽ? እንታይ እስከ ሶሲ ሽኮር? እዚ ናይ መሰንገልና ሽፋንሲ ብቤትሮ ዶ ክኸውን ነይርዎ ሓቂ? ይሄ ስለምንታይ? ልበይሲ ትክ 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 እናበለስ እውይ ዛዶና ክሽኩር፣ እውይ ዛዶና ክትጽብቕ፣ እውይ ገለ ዓይነት ገለ እንዳበለት ከላ ብላይፍ ምሰማዕኽያ ምረኣኽያ ነይርኪ። መቸም ከምዚኣ ፖርሽን ተዓዲልካ ኣለኻ። ምኽንያቱ ኣብኣ ኢኻ ልምምድ ትገብር ዘለኻ ምሽ? ከምዚኣ ስክሪፕት ክጽሕፍ ዝኽእል ደራሲ እሞ የለን፣ ኣይተፈጥረን። ስለምንታይ? ምኽንያቱ ደረስቲ ነቲ ክውንነት እዮም ዘንጸባርቕዎ። እሞኸ? ንዓኺ ትመስል ጓል ሪኡ ዝፈልጥ ደራሲ ስለ ዘየለ፣ እዞም ኣነ ዝዛረቦም ዘለኹ ቃላት ካበይ ኣምጺኡ ክጽሕፎም ኢልኪ ትሓስቢ? መቸም ተዋህበኒ ከም ዘየለኻ መረጋገጺ ስለ ዘይብለይ፣ ንቓላትካ ክኣምኖም ብጣዕሚ ከሸግረኒ እዩ። ኣይትጠራጠሩ ሶሲ። እንታይ ክትወስዱ እሞ? ኖ፣ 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 ደሓን ክስታይ ንግበር። ናብ ሓደ ቦታ እሞ ንዓናይ ክወስደኪ እየ፣ ከምስሓኪ እየ። ብድሕሪኡ ተመሲሕና ኣስመራ ፓላስ ክወስደኪ። ኖ፣ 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 ኖ። ኣነ ዘግዘ ፈትዋ እየ። ፍኹስ ኢኻ ትብለኒ። ይፈልጥ። ግን እንታይ ደደልየ ሶሲተይ? ኣብ ጎነይ እሞ ክገብረኪ፣ ሰተ ብራሾ ሒዘ በዚ ጎደና እንዳሓለፍና ከለና፣ የማነ ጸጋመይ ንዓይ ዝፈልጡ ሰባት፣ ወላ ከይረኣዩኒ እንከለዉ ጸጸዊዐ ሰላም እናበልኩ ክሕበነልኩም እኮ እየ ደልየ። ግናይ፣ ግናይ። እንታይ ክትወስዲ? ሓፍተይ፣ ንዒ በጃኺ ነዛ ልእልተይ ስምዕለይ። ሄሎ ዊንቱ፣ እንታይ ደኣ ደሓን ዲኺ? ሄሎ፣ ሄሎ ሓፍተይ፣ ኣበይ ኣለኺ? ዋይ፣ ኣነ ደኣ ሕጂ በዚ ከባቢ ማእከላይ ኣለኹስ ንላይብረሪ ገጸ ይኸይድ ኣለኹ። ብህጹጽ እንደ ደልየኪ ደኣ እሞ። ኢሂ፣ ናይ ደሓን ዲኺ? ኣበይ ዲኺ ዘለኺ? ኣነ ኣብዚ ከባቢ ባሕቲ መስከረም ባንክ ኣለኹ። ክረኽበኪ ደልየ ብዛዕባ ሓደ ነገር ክነግረክን ከበስረክን ደልየ። ኣሰይ፣ ብስራትና ግበሮ። ብስራት ተበልኹ፣ ኣታ ከመይ ደይ ብሓጎስ ፍንጭሕ ክብል ደልየ። እንታይ መሲልኪ እቲ ጉዳይ? ዋ፣ ኢሂ ዊንቱ፣ ደይ ንራኸብ፣ ተራኺብና ዘይነዕልል። ሕራይ ጽቡቕ ግን እሞ እንታይ ደይ ክብለኪ ደልየ? ዊንቱ፣ ሕጂ ክንራኸብ ደይኮናን። ንምንታይ ገንዘብ ክትውድኢ? ኣብ ላይብረሪ እሞ ምጺ ኮፍ ኢልና ንዘራረብ ሽዑ። ክሳብ ናባኺ ዝበጽሕ እኮ እየ ተሃዊኸ። ሕጂ ክነግረኪ እሞ ደሓር ምስ መጻኹ ከኣ ደግመልኪ። ዊንታ፣ እንታይ ለውጢ ኣለዎ? ኩሉ ሓደ እንድዩ። ኣቲ ሄሉ፣ ብዛዕባ ገንዘብ ኣይትሸገሪ። ደሓር ከኣ ኣነ እኮ እየ ደዊለልኪ። በጃኺ ሓጎሰይ ኣይትኾላልፍኒ። ዊንታ፣ ተራኺብና ምዕላል ኣይምሓሸናን? ዋ፣ ደሓር ከኣ ሞባይል ከም መቋጸሪትን ቦታ መሐበሪትን ደኣ እምበር መዕለሊት ኣይኮነትን። ኡፍ፣ ሕራይ በሊ እስከ ሕራይ። ኣበይ በጺሕኪ ኣለኺ? ደሓን ሕጂ ደኣ ንላይብረሪ ክበጽሕስ መንገዲ 10 ደቂቕ ተሪፉኒ ኣሎ። ውይ፣ 10 ደቂቕ ብጣዕሚ ነዊሕ እንተ ሄሉ ሓፍተይ። ደሓን፣ ደሓን፣ ኣብታ ዘለኽያ እሞ ንገርኒ፣ ኣነ ገንዘብ ሒዘ ስለ ዘለኹ ኮንትራት ታክሲ ሒዘ ፒክ ገብረኪ እየ። ዊንታ፣ ኣይትሕርቕኒ ሓራይ፣ ደሓር ከኣ ገንዘብ መጻወቲ ትግበርዮ ንስኺ። በቃ፣ ንራኸብ፣ ዕጸውያ ተሌፎንኪ ሕጂ። ሕማም። ህዋ፣ ኣንቲ ሰብ እንታይ እዩ ዝኸውን ዘሎ? ሓጎስካ ይወድኣካ፣ ሓዘንካ ይዕጽወካ። ሕጂስ እዝስ ገንዘበይ እንድዩ። ስቕ ኢላ ዘይትሰምዓኒ። ኡፍ። ሄሎ፣ ሶሲ ሓፍተይ። ሄሎ፣ ሄሎ ሓፍተይ፣ ኣበይ ደኣ ኣለኺ? እዋ፣ ሕጂ ደኣ ንላይብረሪ ገጸ ይኸይድ ኣለኹ። ኣነ ኸኣ ኣብዚ ሶና ኣለኹ፣ ተኽኢልኪ ደኣ ናባይ ደይ ትመጺ? ኢሂ፣ ናይ ደሓን ዲኺ ደኣ እንታይ ክገብር ክመጽእ ናባኺ? ኣታ ሓፍተይ፣ ምስ ኣገዳሲ ሰብ ከላለኪ። ትመጺ እንዶ ወላ ክመጸኪ? ዋይ፣ ደሓን ንስኺ ምጽናዕ እኮ ኣይትጥዕመንን እያ። ንስኺ ግን ላይብረሪ ምጽኡ ኣለኹ። ደሓን በሊ። ኣነ ኸኣ ምስ ቤቢ ከላለየኪ ሓሲበ ነይረ። ምስ ቤቢ ግን ደሓን ካልእ መዓልቲ ትላለይ። ሓደ ነገር ቅድሚ ምውሳነይ ከማኽረኪ እንድየ ደልየ፣ ንዕኡ ቻው ኢለ ናባኺ ክመጽእ እየ። ቤብ፣ ሓራይ በሊ፣ ቻው። ሓራይ። ቻው፣ ቻው፣ ሄላ ሓፍተይ። እዚኣ ኸ ደኣ እንታይ እዋን እያ? ቤብን ገለን ኣፍሊጥዋ ደኣ። ዌልካም ሄሉ ሓፍተይ። ዋ፣ ናይ ደሓን ዲኺ ደኣ ክንድዚ ቀልጢፍኪ? ከም ናይዚ ግዜ እዚ ምሳይ ኢሉ ዶ ቀልጢፈ? ዋ፣ ልዕሊ እምበር ሱፐርሶኒክ ኮይንክለይ። ኣቲ ሄሉ ሓፍተይ፣ ብዛዕባ ሓደ ነገር እንድየ ከማኽረክን ከዕልለክን ተረቢጸ። ናይ ደሓን ግበሮ። እንታይ እዩ? ደሓን ተበልኹኸ፣ ማራ ከማን ክትሕጎሲ ኢኺ። ሃይ ስዊቲ፣ ወላ ኣነ ናፊቐኪ። ምስሓብ ይሕሸና ዶ? ኣብታ ትማሊ ዝተደረርናላ። እወ፣ ኣነ ኣይጸላእኩዋን። ካብ ኩሉ ጽሬቶም። እወ፣ ሕጂ ናብ ሄለን ሓፍተይ ይኸይድ ኣለኹ። ኣነ እውን ሓሲበዮ ኣለኹ። ደሓን እሞ እንታይ ጸገም ኣለዎ? ስራሕ ተዘይብላ ሒዘያ እመጽእ። በቃ እሞ፣ ምስኣ ውድእ ኣቢለ ዶ ክድውለልኪ? ኮይስ፣ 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 ኮይስ። Miss you so much. Miss you, miss you, amore. እዋ፣ እንታይ ተኣኻኺብና? ኣቤል ከኣ መጺኡ። እሱ ዶ ኣይኮነ መጺኡ፣ ንስኻትክን ኢኹም እኮ መጺኹም። ከመይ ማለት? ጃም ኣቲኽናና እምበር ቀዳምነት ንሱ እዩ ነይሩ ኣጽራና። ኦ። ሓቂ። እሞ ከምዚ ክትብለና ጸንሐት። ሃይ። እንታይ ደኣ ሄሉ? ንኣኼባ ዲኺ ጸዊዕኽኒ? እንዴ? ኣነ እውን ከምኡ ኢለ እየ ክዛረብ ጸኒሐ። እሞ እታ ናይ ሳሎንና ባይቶሲ፣ ሄሉ ሓፍተይ ኣብዚ ክፉት መጋባእያ ግዲ ክትገብራ ኮይና ንኹላትና ኣኪባትና ኣላ። እሞ ከምዚ ክትብለና ጸንሐት እንድሕር ደኣ ኮይኑ እኮ ሞኒ፣ ፍሉይ ኣጋጣሚ ተባሂሉ ኣብ ክብረ ወሰን ክምዝገብ እዩ ዘለዎ። ኣጋጣሚ ጥራይ ዘይኮነሲ፣ ናይ ኣጋጣሚ ኣጋጣሚ ከኣ እምበር ክንውስኾ ኣለና ነዚ ደኣ። እንታይ ማለትክን እዩ? ከመይ ማለት? ኣባ ሓወይ፣ ቅድሜኻ እኮ ንኽልቲኤን ከረድኣን ጸኒሐ እንድየ። ሕጂ ግን ንዓኻ ክደግመልካ፣ ሰለስቴኹም ኣብ ሽኩሽኳ ዘይተተስፈረ ፍቕርን ናይ መርዓን ሓዳርን ቅዛነትን ኢኹም ጸኒሕኩም። ዘይተተስፈረ ፍቕሪ? እንታይ ማለት እዩ? ከረድኣካ እየ፣ ደሓን ጸገም የብሉን። ኣብ ሳዋ ኣብ ታዕሊም ካላሽን ቴንሽን ንኸይትስሕት ተባሂሉ ከም ትስተኻኸል ወይ ከም ትስፈር ትፈልጥ እንዲኻ፣ ምሽ? ወ፣ ቴንሽን ክንመሃር ከለና ካላሽንና ኣተስፊሮም እዮም ሂቦምና። ስለዚ ሓንጎልካ ምትስፋር ይደሊ ኣሎ። ሰሪሕካ ኣብ ድላይካ ክትበጽሕ እናኸኣልካ፣ ኣብ ኣዴኻ ትኣክል ሃብታም ዕቑባ ብምሕታት፣ ጓል ኣንስተይቲ ሰሪሓ ዘምጸቶ ሃብቲ ክትቋደስ ምሕላም ልምሰት ኣእምሮ እዩ። እቲ ካባኻ ዝገደደ ድማ፣ ስሱዕ ሮቤል ሓውኻ፣ ብኣይ ክሽቅጥን ብሳላይ ከኣ ናብርኡ ክመርሕን ሓንጎለይ ጠውዩ፣ ንሓደ ክንዲ ኣባሓጎይ ዝኸውን ሃብታም ክመርዕወኒ እኮ እዩ ሃቂኑ። እዋይ፣ ኣነስ ነዛ ነብሰይ ባዕለይ እየ ከም ሃመማ ናብዛ ውዕይቲ ጸባ ሰኽቲተያ። ኣቱም ካብ ዓዲ ተሒዘ ክረኽቦም ኣዝየ ዝህንጠ ዝነበርኩ ኮሜድያን ሓደ ረኽበልኩም። ሃነነይታ ድዩ ሒዝኒ ዋላ ፍቕሪ ሒዝኒ ኣይፈልጥን እየ። ምስኡ ክውድእ ግን ወዲኤ እየ። ዋ፣ ወዲኤ እየ ኣይትበሊ። ኩላ ስድራ እምበር ተወዲእና ነይርና። በለ ክትፈልጡ፣ ኩላትና ከም ዝመረተት ካላሽን ምትስፋር የድልየና ኣሎ። ሄሎ፣ ንሕና ከምኡ ምግባርናስ እንታይ ጌጋ ኣለና እስከ? ሰባት ዘዘዋጽኦም ነገር ክገብሩን በብዝመረጽዎ ጎደና ናይ ናብራ ክሳጉሙንሲ ምርጫኦም ዶ ኣይኮነን እዩ? እንተ ኣነን ዊንታን ግን ሰብ ኩሉ ነገር ስለ ዝኾነ፣ ከምቲ ሮቤል ንዊንታ ናብ ዓዘቕቲ ክሸማ ዝወጠኖ፣ ሄሎ ሓፍተይ ድማ ካብ ዓዘቕቲ ደውጸታ፣ ንዓኣ ካብ ዓዘቕቲ፣ ንዓይ ከኣ ካብ ሃነኒት ኣውጺኣትኒ ኣላ። ኣትኸልያና እስከ፣ ሓዳር እኮ ዕጫ እዩ። ወዲ ሰብ ዕዕጩ ስለ ዘልዕል፣ ኣነ ኸኣ ዕድል ገይረ ዕጫይ ናብ ሓንቲ ዳህራን ኣውዲቓትኒ። ኣይትጋገ ኣቤል፣ ሓዳር ከኣ ዕጫ ዘይኮነ ምርጫ እዩ። ደሓር ከኣ ንሕና ኣሕዋትካ ስለ ዝኾንና ኢና ነማኽረካ ዘለና እምበር፣ እቲ ምርጫ እኮ ንዓኻ እዩ ዝምልከት። ዋ፣ ስምዐኒ እባ፣ ኣምላኽ እኮ ንደቂ ሰባት የዛንቐና እዩ። ክልተ ሓላታት ተኣኻኺብናሲ እንታይ ኢና ክንከውን እስከ? በል ክትፈልጥ፣ ሰብኣይ ንሰበይቲ ብሰለስተ ነገራት እንተዘይበሊጽዋ ወይ ድማ ማዕረያ እንተዘይኮይኑ፣ ይምርዖ እምበር እቲ ሓዳር ኣይቅጽልን። ባይ! እዚኣቶም ከ እንታይ እንታይን እዮም እስከ ዝኾኑ ዘለዉ? ብትምህርቲ፣ ብሃብቲ፣ በተሓሳስባ እንተዘይበሊጽዋ ወይ ድማ ማዕረያ እንተዘይኮይኑ፣ እቲ ሓዳር ኣይቅጽልን እዩ። እንተቐጺሉ ድማ እቲ ወዲ እናተቓጸለን እንዳሓረረን እዩ ዝነብር። እዚኣስ ሓቅኺ ኢኺ ሄላ ሓፍተይ። ክንደይ ድዮም ክረብሑ ኢሎም ሃብታም ተመርዕዮም? ሓረድቲ ኣጣልን ፈለጥቲ ዕንጨይትን ናይ እንዳ ሓሙኦም ኮይኖም መስሓቕ ኣዕሩኽቶም ኮይኖም ደለዉ። ወረ ክንደይ ኣንስቲ ድየን ንዐአን ዘይኮኑሲ ንሃብተን ደልዮም ከም ዝተመርዓውወን ምስ ፈለጣ፣ እሞ ኸዓ ምስ ወለዳ እየ ዝብለካ ዘለኹ። ኣብ ቅድሚ ኣዕሩኽቶም ክብሪ ከይሃባን ዘዋርድኦምን ዝሰግኦምን። ወዲ ኣይተኽለ፣ ኣቲ ከምዚ ከሎ ድዩ? መዓስ ጥራይ ሰይቲ ህቡብ ዶ ወይ በዓል ዝና ክበሃላ ኢለን ህቡባት ሃዲነን ተመርዕየን፣ ደሓር ብኻብአን ዝገዳ ሃዳኖ ሰብኡተን ተመንጢለን ህይወተን ዘሕልፋን ዝመዋድዋን እኮ ብዙሓት እየን። እዋይ ክልተ ሞት! ኣንታ ታይ ደፊንኒ ነይሩ? ናይ ዓይኒ እምበር ናይ ኣእምሮ ጋመ ከሎ ድዩ ጓለይ? እፉይ። ደሓር ድማ ከምዚ ዊንታ ዝሓሰበቶ ጥራይ ገንዘብ ሃልዎ ደኣ እምበር፣ ኣንስቲ ኮነ ቆልዑ ይሃልዎ ብዘየገድስ ኢለን ተመርዕየን፣ ንፋስ ጨቢጠን ዕድመ ንእስነተን ዝተኾልፋ እውን ከለዋ። እ? ተመስገን። ተመስገን ኣቲ ዊንታ ሓፍተይ። እንታይ ደኣ ሞባይል ዘይትቕበልኒ? ቴክስት ጌርካ ኣብዚ ኣለኹ ምስ በልክኒ፣ ውይ ዝተሓጎስኩ። ናሞ። ኣንታ እንታይ ኢኻ ደሊኻኒ? ስልከይ ጸቕጠኒ፣ ዋ። እንታይ ኾንካ? ተመስገን። ዋይ፣ ኣንታ እንታይ ኢኻ ኾንካ? ኣቲ ዊንታ ሓፍተይ፣ ኣነ ደኣ ናብቲ ዝተባሃልናያ ሰብ ከይትኸዲ እኮ እየ ፈሪሐ ጸኒሐ። ስለምንታይ? ሓደ ኣብ ደገ ጽቡቕ ገይሩ ዝፈልጦሲ ምስኡ ክዕልል ምስ ረኣየኒ። ኮነ ኢሉ ረኺቡ፣ እዚ ሰብ እዚ ከየዳናግረካ፣ ኣብ ደገ ወላ ሓንቲ ስራሕ ዝበሃል የብሉን። በተን መንግስቲ ዝሃቦ ገንዘብ እዩ ዝናበር። ናብዚ ክመጽእ ከማንሲ ተዋጺሉ እዩ መጺኡ። ምስተን ናይ ዕቁብ ሓዊሱ ኣብዚ በጠጥ ተበለ ዘለዎ ከይመስለካ ኢሉኒ። እሞ እንታይ? ክገድፎ? ወ፣ ኩሉ ዝበለና ሓሶት እዩ። እዚ ሰብ እዚ ሲ ሓደ ፎርፎሮን ኮይኑ እዩ ጸኒሑ። እሱ ፎርፎሮ፣ ንስኻ ግን ናይ ሓንጎል ፎርፎሮ እዩ ዘለካ። ኣቲ? ኣቲ ዶ ኾንኪ? እዚ ሸያጢ ሓፍቱ ምስ ዓዳጊየይ ስለ ዘይተሰማምዐ ደሓን ግደፍዮ ዝበልኩኺ ኩሉ ሓሶት ኢሉ በተን ዝወሰደን ዕርቡን ተኻሪጁ እብለኪ። ኣታ በትኪ፣ ንሓፍትኻስ ብገንዘብ ረሳሕ ክትድልለላ ቁሩብ ኣይትሓፍርን? ሳላ በላሕን መስተውዓሊትን ሓፍተይ፣ ቅድሚ ንስኻ ብዛዕባኡ ምፍላጥካ ኣነ ናብ ልበይ ተመሊሰ እየ። ንዕኡ ኸኣ ከይረኣኽዎ ከለኹ ፎእ ኢለ እየ። ንዓኻ ግን? ወይ ጽቡቕ። ኣንታ እዚ ፈጣሪሲ ጸድፊ ፈጠር መዳይቦ ኸኣ ጎምረሉ። ወይ ተመስገን። ኣታ ስቕ በል ለኽባጥ። ንስኻ እንዲኻ ጸድፊ። እስኻ እኮ ሓወይ ከለኻ ንረብሓኻ ዝቐደምካስ እሱ ደኣ ጓና እንዲ ድላዩ ይግበር። ኣቲ ዊንታ ሓፍተይ እሞ ጌጋ መዓልቲ ውዒልና መሲልና፣ ኣነ ኸኣ ንዓኺ ዘርባሕኩ እዩ መሲልኒ። ብኻልእ እባ ኣይትረድእዮ። ዋታ ኺድ ርሓቐለይ። መዓስ ንዑ ጥራይ። ንዓኻ እውን ፎእ ኢልናካ። ዋ። ዋ። እወ። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ፣ ሰብ ኢሎም፣ ሰብ ኢሎም። መጽሓፍ ሰማይ ፈረሰ። ንዛንታ ህይወት 3000 ካብ ስደትን ካብ ኩሉ ኩርናዓት ናይ ኤርትራን ዝተሰለፉ መንእሰያትን ተማሃሮ ቤት ትምህርቲ ሰውራን ኣባላትን ኣተኩሮ ጌራ፣ ንምስሊ ክፍላተ ታዕሊም ዓራግን ግልዕን ዘካተተ መሳጢ ዛንታ ዝሓቖፈት ታሪኻዊት መጽሓፍ ንዓኻትኩም ንክቡራት ኣንበብትና ጆባእ ንብለኩም። መጽሓፍ ሰማይ ፈረሰ። ነቲ ክትኣምኖ ዘጸግም ምስ ሕጽረታት መግቢ፣ ማይ፣ ክዳንን ሕክምናን እናተቓለስካ፣ ኣብ ትሕቲ ሰርብን ነጎዳን ኲናት ኮንካ ንዝካየድ ዝነበረ መስርሕ ምምሃርን ምስትምሃርን ንዝነበሮ ዝተሓላለኸን ፈታንን ህይወት ንምስጋሩ ዝነበረ ብልሕን ተወፋይነትን ኣባላት ህዝባዊ ግንባር ብመሳጢ መልክዑ ሒዛ ቀሪባትልኩም ኣላ። መጽሓፍ ሰማይ ፈረሰ። መዓስ እዚ ጥራይ? መጽሓፍ ሰማይ ፈረሰ ጥርዚ ንዝበጽሐ መሳጢ ፍቕራዊ ዛንታ ኣንጻር ጾታ ተማሃሮ ቤት ትምህርቲ ሰውራን መስገደላቱን፣ ከምኡውን ዛንታ ተወጊኡ ኣብ በዓቲ ተሓቢኡ ዝተረፈ ተጋዳላይ ኣባል ስለያ ዕባይ ቤት ትምህርቲ ሰውራን ንምድሓኑ ዓቢ ተራ ዝተጻወተ ሰብ ዝለመደ ኤርትራዊ ኢራ ከም ፖስተኛ ኮይኑ ከገልግል እተርኢ ንልቢ ኣንጠልጣሊ ዛንታ ዝሓቖፈት ገለ ካብቲ ዘስደምም ታሪኽ ገድሊ ህዝቢ ኤርትራ እተዘንቱ ብሽሞንዲ ዑቕባ ሚካኤል ዝተደርሰት ማራኺት መጽሓፍ እያ። መጽሓፍ ሰማይ ፈረሰ። ክቡራት ኣንበብትና፣ ጆባእ ንዓኻትኩም። መጽሓፍ ሰማይ ፈረሰ ንምርካብ www.fregaba.com ወይ ብቁጽሪ ቴሌፎን። ተወከሱና። ብዝመረጽኩሞ ኣገልግሎት ክንህበኩም ድልዋት ኢና። መጽሓፍ ሰማይ ፈረሰ።